ቢወቀጣጥንቴ ቢንቆረቆር ደሜ ለአዲስ ስርዓት ልምላሜ ፍጹም ነው እምነቴ ትግሉ ነው ሕይወቴም። እዚ ካብ መዝሙር ኢሃፓ ዝተወሰደ እዩ። ኢሃፓ ቀዳዲ መንገዲ ውዳበን ቃልስን ኢትዮጵያ እዩ። ዶክተር ተስፋይ ደበሳይ ድማ ኣርኣያ ጽንዓትን ውፍይነትን እዩ። ንሎሚ ታሪክ ሕይወቱን ቃልሱን ንተስፋይ ደበሳይ ክንደሰስ ኢና። መስዋእቲ ዶክተር ተስፋይ ኣዝዩ ዝገርም ኩነታት ዘለዎ እዩ እሞ ቅድሚ እቲ ናይ መወዳእታ ምዝንታውና ነቲ ዝቐደመ ክነቐድም ግን ሕጂ እውን ካብቲ ናይ መወዳእታ ሓንቲ ክንውስኽ ሚኒስትር ትምህርቲ ኢትዮጵያ ኮይኑ ዘገልግል ዘሎ ፕሮፌሰር ብርሃኑ ነጋ ኣብ ዝጸሓፎ ጎህ ሲቀድ ዝተባለ መጽሓፉ ብዛዕባ ሕቡእነት ምስጢራውነት ተባዕነት ዶክተር ተስፋይ ደበሳይ ጽሒፉሎ ብርሃኑ ሰገን እናሃለወ ኣብ አዲስ አበባ በመኪንኡ ዘመላልሶ ሓደ ብጻይ ዝነበረ ኮይኑ ግን መንነቱ ኣይፈልጦን ነይሩ። እቲ የመላልሶ ዝነበረ ሰብ መራሒኡ ምንባሩ ኢሃፓውያን ብስም ጥራሕ ዝፈልጥዎ ዘኽብርዎ ብጅግንነቱ ዝኮርዕሉ ዶክተር ተስፋይ ደበሳይ ምንባሩ ዝፈልጦ ብስጋኣት ምኽንያት ካብ አዲስ አበባ ናብ ዓሲምባ ምስከደሞ ተስፋይ ከም ዝተሰውአ ተገሊጹ ፎቶኡ ሓደ ብሓደ እናረኣዩ እታ ፎቶ ናብ ኢዱ ምስ በጽሐት ከም ዝኾነ ጽሒፉሎ እዚ ድዩ ዶክተር ተስፋይ ደበሳይ ብምባል ይሓትት። እዚ እኮ ኣብ አዲስ አበባ ካብን ናብን ዘመላልሶ ዝነበርኩ ኣነ እየ ኮይኑ ግን መንነቱ ኣይፈልጥን ነይረ ብምባል ነቶም ኣብ ዓሲምባ ዝነበሩ ብጾቱ ከም ዝነገሮም ኣብ መጽሓፉ ኣስፊርዎ ይርከብ ፕሮፌሰር ብርሃኑ። ተስፋይ ደበሳይ ኣብ ምብራቅ ትግራይ ካብ ኢሮብ ዝበረቐ ኣብ ቃልሲ ኢትዮጵያ ሽሙ ጎሊሁ ዝስማዕን ምስሉ ደሚቁ ዝረአን ሓርበኛ እዩ። እዚ ብፍልስፍና ክሳብ ዶክተሬት ዝተምሃረ ሊቅ ነቲ ብቁልዕነቱ ዝፈልጦ መነባብሮ ህዝቡ ንምቕያር ከምኡ ምስ ዝመሰሉ ደቂ ዓዱ ስርዓትን መነባብሮን ዓዱ ንምቕያር ካብ ማእኸል ኣውሮፓ ናብ ማእኸል ዓዱ ዝኣተወ እዩ። ዶክተር ተስፋይ ደበሳይ ዓርሱ የጥፊኡ 14 መጋቢት ስርዓት ደርግ ሰብ ኮነ መኪና ከይንቀሳቐስ ብምክልካል ጽዑቕ ፈተሻ ዘካየደላ ዓለት እያ ነይራ። ኣብታ ዓለት ድማ ዶክተር ተስፋይ ካብቲ ተሓቢኡሉ ዝነበረ ገዛ ክሳብ ቸርችል ጎደና በጽሐም። ኣብ ከባቢ ዋና ቤት ጽሕፈት ቤት ፖስታ ምስ በጽሐ ናይ ደርግ ፓትሮል መኪና ናብኡ ክትመጽእ ረኣየም። ኣብ ኢዱ ዝነበሩ ሰነዳት ውድቡ እናበልዐ ዝኸኣሉ እናውሓጠ ብቕልጡፍ ስጉሚ ጉዕዙ ቀጸለም። ምስኡ ሓደ ብጻይ እውን ኣሎ። እታ መኪና እናቐረበት ምስ መጸት ናብ ህንፃ ኪዳነ በየነ ደየበ። ዕጡቃት ደርግ እውን ሰዓብዎ። እቲ ኣብ ኢዱ ዝነበረ ወረቐት ኣቃጺሉ ኣብ ጅብኡ ዝነበረት ቀታሊት ክኒን ውሒጡ ካብ ራብዓይ ደብሪ እቲ ህንፃ ጸደፈ። እቶም ዕጡቃት ሓደ ኢሃፓ ከም ዝሞተ እምበር መንነቱ መን ምዃኑ ክፈልጡ ይከኣሉን። ካብ ቤት ጽሕፈት ደርግ ነቶም መራሕቲ ኢሃፓ ዝፈልጡ ኣመራርሓ መኢሶን ክመጽሎም መልእኽቲ ለኣኹ። ሓደ ላዕለዋይ መራሒ መኢሶን ናብ ኣምባሳደር ክኸይድ ተገበረ። መንነት እቲ ካብ ህንፃ ዓርሱ ዘጽደፈ ሰብ ንምልላይ። ሎሚ ወረዳ ኢሮብ እናተባህለት እትፍለጥ ምድሪ ካብ ጥንቲ ጀሚሩ ዘይተነገረ ታሪክ ዘለዋ ምድሪ እያ። ፈላማይ ዘበናዊ ቤት ትምህርትን ቤተ መጻሕፍትን ዝተጀመረላ ኣዝዮም በላሕቲ ምሁራን ዝወጹላ ዓቃቢ ምስጢር ህዝቢ ዘለዎ ዓዲ እያ። ካብዛ ዓዲ እዚኣ ካብ ዝፈለቑ ሊቃውንቲ ሓደ ድማ ዶክተር ተስፋይ ደበሳይ ይጥቀስ። ኣብታ ኣብ ማእኸል ኢሮብ እትርከብ ጥንታዊት ከተማ ዓሊተና ኣብ 1933 ዓ.ም ተስፋይ ተወሊዱ። ኣቡ ኣቶ ደበሳይ ካሕሳይ ኣዱኡ ድማ ወይዘሮ ምሕረታ ዓዱ ዑማር ይበሃሉታ። ተስፋይ ብኹርን ብሕታዊ ተባዕታይን ውላድ እዩ። ወለዱ ብሓፈሻ 7 ዝወለዱ እንትኾን እተን ዝተረፋ ደቂ ኣንስትዮ እየን። ኣብ ዓሊተና ካብ 1837 ዓ.ም ጀሚሩ ቤት ትምህርቲ ዝነበረ እንትኾን ክሳብ 1929 ዓ.ም ብዘይ ምቁራጽ ኣገልግሎት ሂቡ እዩ። ኣብ 1929 ዓ.ም ኣብ እዋን ወራር ጣልያን ምዃኑ እዩ ተቋሪጹ ክሳብ 1954 ዓ.ም ኣብ ዓሊተና ትምህርቲ ይነበረን። ስለዝኾነ ድማ ተስፋይ ኣብ ዝተወለደሉ ዘበን ኣብ ኢሮብ ትምህርቲ ይነበረን ማለት እዩ። ተስፋይ 10 ዓመት ክሳብ ዝመልኦ ዕድል ትምህርቲ ክረክብ ይከኣለን። ኣብ 1943 ዓ.ም ኣብ ከተማ ዓዲግራት ዝነበራ እሙኡ ናብ ዓዲግራት ወሲደን ንኸምህርኦ ለመነን። ንሰን እውን ፈቒደን ናብ ዓዲግራት ከይዱ ኣብ ናይ ካቶሊክ ቤት ትምህርቲ ክኣቱ ከኣለም። ክሳብ 8ይ ክፍሊ ዘሎ ትምህርቱ ኣብ ዓዲግራት ምስ ተማሃረ ናይ ካልኣይ ብርኪ ትምህርቱ ናብ መቐለ ከይዱ ኣብ ቤት ትምህርቲ ሃፀይ ዮሃንስ ክመሃር ጀመረ። ኮይኑ ግን ታሽዓይ ክፍሊ ጥራሕ እዩ ኣብ መቐለ ተማሂሩ። እቶም ዝቕጽሉ ክፍልታት ናብ ዓዲግራት ተመሊሱ እዩ ተማሂርዎም። ምክንያቱ ድማ ቁጠባዊ ጸገም እዩ ነይሩ።
12 ክፍሊ ኣብ ከተማ ዓዲግራት ምስ ዛዘመ ናይ ዩኒቨርሲቲ ትምህርቱ ናብ ዓዲ ጣልያን ከይዱ ተምሃረም። ኣብ ከተማ ሮማ ዝርከብ ኣርባንያና ዩኒቨርሲቲ ተስፋይ ዝተምሃረሉ ዩኒቨርሲቲ እዩ። ተስፋይ ክሳብ ዶክትሬት ኣብ ጣልያን ምስ ተምሃረ ናብ ዓዱ ተመሊሱ ኣብቲ እዋን የማስታወቂያና መርሃ ብሄር ይበሃል ኣብ ዝነበረ ቤት ጽሕፈት ተቆፂሩ ስራሕ ጀመረ። ኣብቲ ቤት ጽሕፈት ሓላፊ ክፍሊ ምርምር ኮይኑ እናሰርሐ ምሸት ድማ ኣብ ኮሌጅ ፖሊስ ኣባዲና የምህር ነይሩ። ዶክተር ተስፋይ ኣብ 1964 ዓመተ ምህረት ንስልጠና ናብ ሃገረ ስዊዘርላንድ ከደ። እቲ እዋን ኣብ ዩኒቨርሲቲ ቃልሲ ጀሚሮም ዝነበሩ ተምሃሮ ካብ ናዕቢ ተወዲብካ ናብ ምቅላስ ዘዕበይሉ ግዜ ነበረ እሞ ገለገሊኦም ኣብ ኣውሮፓ ተወዲቦም ምንቅስቃስ ጀሚሮም ነይሮም። ተስፋይ እውን በቲ ቃልሲ ስለ ዝተማረኸ ስልጠንኡ ሓዲጉ ምስቶም ተምሃሮ ተጸምቢሩ ንምቅላስ ወሰንም። ኣብ ኣውሮፓ ሃይለ ፊዳን ነገደ ጎበዝን ዝመርሕዎ ብሓደ ወገን በዓል ብርሃነ መስቀል ረዳ ካብ ኢትዮጵያ አውሮፕላን ብምጭዋይ ናብ ሱዳን ብኦቢሎም ናብ አልጄሪያ ካብኡ ድማ ናብ አውሮፓ ብምእታው ዝጀመርዎ ካልእ ምንቅስቃስ ተጀሚሩ ነይሩ። ኣብ ኣሜሪካ ዝነበሩ መናእሰይ እውን ምስቶም ኣብ አውሮፓ ዝነበሩ ብምርኻብ ዝተጠናኸረ ዘተ የካይዱ ነይሮም። ዶክተር ተስፋይ ደበሳይ በዓል ብርሃነ መስቀል ረዳ ምስ ዝጀመርዎ ጉጅለ ኮይኑ ኣብ ወርሒ ሚያዝያ 1964 ዓ.ም ኣብ ሃገረ ጀርመን ኢህአድ ማለት ድማ የኢትዮጵያ ህዝብ አርነት ድርጅት ዝተፋለ ውዳበ ፖለቲካ መስሪቶም። ኣብቲ ኣብ ጀርመን ከተማ በርሊን ዝተኻየደ ጉባኤ መራሒ እቲ ውዳበ ኮይኑ ዝተመረጸ ብርሃነ መስቀል ረዳ እንትኾን ካብቶም ማእኸላይ ኮሚቴ ኮይኖም ዝተመረጹ 7 ሰባት ሓደ ድማ ዶክተር ተስፋይ ደበሳይ ኮነ። ኢህአድ ክምስረት ከሎ ፖለቲካዊ ቃልሲ ኣብ ከተማ ዕጥቃዊ ቃልሲ ድማ ኣብ በረኻ ንምስራት ዓሊሙ እዩ ነይሩ። ነዚ ንምትግባር ድማ ብርሃነ መስቀል ረዳ ዝመርሖ ጉጅለ ወታደራዊ ስልጠና ንምውሳድ ናብ ፍልስጤም እንትኸይድ በዓል ዶክተር ተስፋይ ደበሳይ ዝርከብዎ ጉጅለ ድማ ናብ ኣዲስ ኣበባ ምርሕም። ካብ 1964 ክሳብ 1966 ዓመተ ምህረት መስመር ቃልሲ ኣብ ምሕንጻጽን ኣባላት ኣብ ምውዳብን ዝጸንሐ ኢህአድ ኣብ 1966 ዓመተ ምህረት ኣብ ኢትዮጵያ ወታደር ዝመርሖ ለውጠ ስርዓት ክካየድ ብምጅማሩ ከቢድ ፈተና ገጠሞም። ኮይኑ ግን ኣወዳድብኡ ብሕቡእ ብምቕጻል ኣብ ኢትዮጵያ ሓዱሽ መንገዲ ፖለቲካ ክጅመር ዝገበረ ውዳበ እዩ። ብፍላይ ኣብቲ ፖለቲካዊ ቃልሲ ግደ ዶክተር ተስፋይ ደበሳይ ኣዝዩ ዝዓዘዘ ከም ዝነበረ ሰነዳት እቲ ውድብ የረጋግጹ። ብርሃነ መስቀል ረዳ ዝመርሖ ዕጡቕ ሓይሊ ካብ ፍልስጤም ንቀይሕ ባሕሪ ተሳጊሩ ብኤርትራ ሳሕል ኣቢሉ ናብ ዓሲምባ እንትኣቱ ኣብ ኣዲስ ኣበባ ዝነበሩ በዓል ዶክተር ተስፋይ ደበሳይ ድማ ኣብ መላእ ኢትዮጵያ መሓወር ውዳብኦም ብምዝርጋሕ ሃገር ለኸ ምንቅስቃስ ክፍጠር ገይሮም እዮም። ዶክተር ተስፋይ ደበሳይ ዲሞክራሲያ ዝተባለት ጋዜጣ እቲ ውድብ ኣርታኢ ኮይኑ ካብ ምስራሕ ብተወሳኺ ዋና ጸሓፊታ ውድብ ዝኾነ ብርሃነ መስቀል ኣብ በረኻ ስለ ዝነበረ ነቲ ኣብ ከተማ ዝነበረ ቃልሲ ብሓላፍነት ይመርሕ ዝነበረ እውን ንሱ እዩ። ኣብቲ እዋን ካብ ዝነበሩ ኣመራርሓ እቲ ውድብ ብዕድመ ኮነ ብትምህርቲ ጸብለልታ ዝነበረ እውን ንሱ እዩ። ዶክተር ተስፋይ ክሳብ ታሕሳስ 1967 ዓ.ም ኣብ ኣዲስ ኣበባ ድሕሪ ምጽናሕ ኣብቲ እዋን ናብ ዓሲምባ ኸደ። ሽዑ ኣብ ዓሲምባ እግሪ ኣብ ምትካል ካብ ዝነበረ ሰራዊት ኢህአድ እቶም 8 ናብ ከተማ ዓዲግራት ኣትዮም ንደርግ ኢዶም ሃቡ። ሽዑ ኣብ ዓሲምባ ኣኼባ ተገይሩ ኣብ መንጎ ተስፋይ ደበሳይን ብርሃነ መስቀል ረዳን ዘይመቅድዳው ከም ዝተፈጠረ ይዝረብ። ምክንያቱ ድማ እቶም ናብ ደርግ ዝሰለሙ ጀመርቲ ተጋደልቲ ብጽዕንቶ ብርሃነ መስቀል ረዳ እዩ ዝብል ሓበሬታ ስለ ዝተወዝዕ እዩ ነይሩ። እቶም ናብ ደርግ ዝኣተው ቀዳሞት ወየንቲ ኢህአድ ንዶክተር ተስፋይ ሓዊሱ መንነት ኣመራርሓ ኢህአድ ብምግላጾም ኣብቲ ኣብ ምጅማር ዝነበረ ውድብ ከቢድ ጽዕንቶ ፈጢሩ እዩ። ኣብ ወርሒ ነሓሰ 1967 ዓ.ም ጉባኤ ክካየድ ተገይሩ ስያመ ኢህአድ ናብ ኢሃፓ ማለት ድማ የኢትዮጵያ ህዝብ አብዮታዊ ፓርቲ ክቅየር ተገበረ። ኣብቲ እዋን በአባላት ብዝተወሰኑ ሰባት ዝፍለጡ ኣመራርሓ ኢሃፓ ብርሃነ መስቀል ረዳን ዶክተር ተስፋይ ደበሳይን ጥራሕ እዮም ነይሮም። ብምዃኑ ድማ ክልቲኦም ሕቡእ ከኣቱ ግድን ነይሩ። ብፍላይ ክሳብ መፋረቕ 1968 ዓ.ም ግደ ተስፋይን ብርሃነ መስቀል ረዳን ኣዝዩ ዝዓዘዘ እዩ ነይሩ። ኣብ መፋረቕ 1968 ዓ.ም ኣብ መንጎ ኣመራርሓ ኢሃፓ ኣፈላላይ ተፈጢሩ ነንሕድሕዶም ክጣፍኡ ምስ ጀመሩ ሓደ ንሓደ እናጋለጸ ኣብ ዓይኒ ደርጊ ከኣቱ ስለ ዝጀመሩ ኩሎም ኣመራርሓ ሕቡእ ከኣቱ ግድን ኮነ። ብዙሕ ከይጸንሐ ድማ ብርሃነ መስቀል ዝመርሖ ኣንጃ ዝብል ብሓደ ገጽ ዶክተር ተስፋይ ደበሳይ ዝመርሖ ክሊክ ዝብልዎ ድማ ብኻሊእ ገጽ ኮይኖም ኢሃፓ ኣብ ክልተ ተመቒሉ ክቃተሉ ጀመሩ። እዞም ክልተ ተጋሩ ተሳኒዮም ዝመስረትዎ ውድብ መሊሶም ኣብ ክልተ ተመቒሎም ከጥፍእዎ ንሕንሕ ጀመሩ።
ካብ ደርግ ይበጽሖ ዝነበረ ከቢድ መጥቃዕቲ እናተኸላኸለ ኣብ ከተማን በረኻን ቃልሲ የካይድ ዝነበረ ኢሃፓ ኣብ መንጎ ካብ ውሽጡ ካሊእ ጸላኢ ተፈጢሩ ናብ ከቢድ ምጥርጣር ስለ ዝተኣተወ ኣባላቱ ካብ ከተማ እናሃደሙ ናብ ትግራይ ዓሲምባን ናብ ጎንደር በለሳን ክኸዱ ተገደዱ። ኣብ ልዕሊ መንግስቱ ሃይለማርያም ዝተፈተነ ቅትለት ሓዊሱ ኣብቲ እዋን መኢሶን ምስ ደርጊ ኮይኑ ኣብ ልዕሊ ኢሃፓ መጥቃዕቲ ጀሚሩ ስለ ዝነበረ መራሕቲ መኢሶን ንምቕታል ትልሚ ከም ዝነበረ እውን ይግለጽ። ዶክተር ተስፋይ ይወስዶ ዝነበረ ስጉምቲ ዘስክኦ ብብርሃነ መስቀል ረዳ ይምራሕ ዝነበረ ጉጅለ ኢሃፓ ኣባላት ሒዙ ናብ ሰሜን ሸዋ ከይዱ ቃልሲ ጀመረ። በዓል ተስፋይ ደበሳይ ብሕቡእ ኣብ ከባቢ ጉለሌ ገዛ ተኻሪዮም ይቕመጡ ነይሮም። ኣብ ምስረታን ቃልስን ኢሃፓ መሪሕ ግደ ዝነበሮም ሰባት ተጋሩ ዝበዝሕዎም ኮይኖም ብርሃነ መስቀል ረዳ፣ ተስፋይ ደበሳይ፣ ዘርኦ ክሕሸን፣ ዮሐንስ ብርሃነ፣ ክፍሉ ታደሰ፣ ክፍሉ ተፈራ፣ ኢያሱ አለማየሁ፣ ዮሴፍ አዳነ፣ ጸጋይ ገብረመድህን፣ ጸሎተ ሕዝቅያስ፣ ሳሙኤል አለማየሁ፣ አበራ ዋቅጅራ፣ ፍቅሬ ዘርጋው፣ ጌታቸው ማሩ ብቐንዱ ይጥቀሱ። ኢሃፓ ብደርግን ብናይ ባዕሉ ኣባላትን ኣብ ስጋኣት ኣብ ዝነበረሉ እዋን 14 መጋቢት 1969 ዓ.ም ገዛ ገዛ ዳህሳስ ከም ዝካየድ ደርግ ኣዘዘም። ኣብቲ ዕለት ሰብ ኮነ መኪና ከይንቀሳቐስ ከም ዝእገድ እውን ተፈሊጡ ነይሩ። ዶክተር ተስፋይ ደበሳይ ነዚ ምስ ፈለጠ ብፍላይ ካብ 10 ክሳብ 13 መጋቢት 1969 ዓ.ም ኣባላት ኢሃፓ ካብ ኣዲስ ኣበባ ወፂኦም ናብ በረኻ ክኸዱ ገይሩ እዩ። ፍተሻ ዝግበረሉ ዕለት በፂሑ ዶክተር ተስፋይ ደበሳይ እቲ ዕለት ኣብ ገዛ በሪሁን ማርየ ነይሩ። በሪሁን ኣባል ኢሃፓ እዩ። ኮይኑ ግን ገዛ በሪሁን ከም ዝፍተሽ ሓበሬታ ስለ ዝበፅሖም በዓልቲ ቤት በሪሁን ናብ እትሰርሐሉ ቤት ጽሕፈት ከይዶም ክሕብኡ ወሰኑ። ምስ በሪሁን ኮይኖም ናብ ከባቢ ኣምባሳደር ጉዕዞ ጀመሩ። ኣብ መንገዲ ብጥቆማ ዳህሰስቲ ዕጡቃት ደርግ ክከታተልዎም ጀመሩ። ብቕልጡፍ ናፍቲ ቤት ጽሕፈት በዓልቲ ቤት በሪሁን ዝርከበሉ ህንፃ ኪዳነ በየነ ኸዱ። ኮይኑ ግን እቶም ዕጡቃት ዳርጋ በፂሖም በሪሁን ኣብ በሪ እቲ ህንፃ ተቐተለም። ተስፋይ ቆሲሉ ናብቲ ህንፃ ደየበ። ተስፋይ ሒዝዎ ዝነበረ ሰነድ ገሊኡ እናበልዐ ገሊኡ እናቃጸለ ደይቡ ቀታሊ ኪኒን ውሒጡ ካብ 4ይ ደብሪ ካብ ሻድሻይ ደብሪ እዩ ዝብሉ እውን ኣለዉ ቁልቁል ጸዲፉ ንዓርሶ ጥፈም። ቀታሊ ኪኒን ዝወሓጠሉ ምክንያት ምናልባት ቆሲሉ ኣብ ኢድ ደርግ ንኸይወድቕ ነይሩ። እቶም ኣብቲ ዕለት ዝተሰውኡ ክልተ ሰባት ኢሃፓ ከም ዝኾኑ ስለ ዝተፈለጠ ንኢሃፓ ብፍላይ ነቶም መራሕቲ ልዑል ኣፍልጦ ዝነበሮ መራሒ መኢሶን ነገዴ ጎበዜ ካብ 4 ኪሎ ተጸዊዑ ከለልዮም ተገበረ። እቲ ካብቲ ህንፃ ጸዲፉ ዝሞተ ዶክተር ተስፋይ ደበሳይ ከም ዝኾነ ዝነገሮም እውን ነገዴ ጎበዜ እዩ። ኣብቲ ዕለት ደርግ ዘውፅኦ መግለጺ ሓደ ሰብ ዘይኮነስ ኣዝዩ ገዚፍ ወታደራዊ ኮር ከም ዝደምሰሰ ዘምስል ምንባሩ ኣብቲ እዋን ዝተሓተሙ መንግስታዊ ጋዜጣታት ኣስፊሮም ይርከቡ። ዶክተር ተስፋይ ደበሳይ ሚስጥር ውድቡ ዓቂቡ ህይወት ብጾቱ ኣድሒኑ ዘበን ዘየብልዮ ታሪኽ ሰሪሑ ሓሊፉ ህይወቱን ፍልጠቱን ንህዝቡን ንዓዱን ወፊዩ ሓሊፉ።